ሬድዮ ኤረና ናጻ ድምፂ ኤርትራውያን ዜና ብዝርዝር ኤርትራ ኣብ ልዕሊ የመናውያን ገፍቲ ዓሳት ትገብሮ ዘላ መጥቃዕታት ንጸጥታን ርግኣትን ዞባ ቀይሕ ባሕሪ ዘርግ ምዃኑ ሚኒስትሪ ሃብቲ ዓሳ የመን ኣጠንቂቑ። እቲ ሚኒስትሪ ዝሓለፈ ቅንያት ኣብ ዘውፅኦ ተኸታታሊ መግለጺታት ኤርትራ ካብ 2015 ንድሓር ኣትሒዛ ኣብ ልዕሊ የመናውያን ገፍቲ ዓሳት ትፍጽሞ ዘላ መጥቃዕታት እናዘየደ ምምጽኡ ዘተሓሳስብ ምዃኑ ኣስሚሩሉ። እቲ ሚኒስትሪ ኣብ መግለጺኡ ብጠቕላላ ልዕሊ 7,000 የመናውያን ገፍቲ ዓሳ ኣብ ክልሊ ማይ ቀይሕ ባሕሪ ከም ዝተታሕዙ ብምልካት እቶም ልዕሊ 1,600 ኣብዚ ዝሓለፈ 2 ዓመታት ዝተኸይዱ ምዃኖም ሓቢሩ። ኣብ ልዕሊ የመናውያን ገፍቲ ዓሳ ዝፍጸም ዘሎ መጥቃዕታት ኣብ ርእስቲ ንስድራ ቤታቶም ንድኽነትን ሕሱም መነባብሮን የቃልዑ ምህላው ንጸጥታን ርግኣትን ዞባ ቀይሕ ባሕሪ እውን ዝዘርግ ምዃኑ እዩ እቲ መግለጺ ዘጠንቀቐ። እቲ መግለጺ ብተወሳኺ ሓያሎ ካብቶም በብእዋኑ ዝተታሕዙ የመናውያን ገፍቲ ዓሳ ነዊሕ እዋን ከም ዝእሰሩን ጀላብኦምን ናውቶምን እውን ከም ዝህገርን ከሲሱ። ሚኒስትሪ ሃብቲ ዓሳ የመን ብ15 ሰነ ኣብ ዘውፅኦ ሓተታ ሓይልታት ኤርትራ ኣብ ልዕሊ የመናውያን ገፍቲ ዓሳ ብዝፈጸምዎ መጥቃዕቲ ሓደ ክቆስል እንከሎ 6 ድማ ተታሒዞም ናብ ኤርትራ ከም ዝተወስዱ ምግላጹ ይዝከር። መንግስቲ ኤርትራ ን5 ወርሒ ቀይድዎም ዝጸንሐ 166 የመናውያን ገፍቲ ዓሳ ብ31 ግንቦት ናብ ዓዶም ከም ዘፋነዎም ሰበስልጣን ሃገር ምጥቃሶም እውን ኣይርስዓን። ሓይሊ ባሕሪ ኤርትራ ቅድሚ 5 ወርሕ ዓሳ እናገፈፉ ናይ ዝሓዞም ጠቕላላ ብዝሒ የመናውያን 267 ምዃኑ ዝሓበሩ እቶም ሰበስልጣን እቶም 101 ገና ኣብ ኤርትራ ቀይዲ ከም ዘለው ኣመልኪቶም። ሚኒስትሪ ሃብቲ ዓሳ ደረቱ ዝሓለፎ ዝበሎ መጥቃዕታት ኣብ ልዕሊ የመናውያን ገፍቲ ዓሳ ደው ክብል እንተዘኪሉ የመን ዜጋታታ ናይ ምክልኻል ስጉምቲ ክትወስድ ምዃና እዩ ዘጠንቀቕ። ኣብ መንጎ ኤርትራን የመንን ብጉዳይ ዋንነት ደሴታት ዘቑር ሓንሽ ካብ 1995 ኣትሒዙ ዝተፈጥረ ረጽሚ ኣብ 1999 ብኣህጉራዊ ዳንነት ዝበዝሐት ዘሰሓብ ክፋል ደሴታት ንየመን እዩ ተዋሂቡ። ይኹን እምበር ኣብ ጉዳይ ባህላውያን ገፍቲ ዓሳን ከገፍሉ ዝኽእሉ ክልማይን ዛጊት ንክልትየን ሃገራት ዘየሰማምዕ ነጥብታት ከም ዘሎ ይጥቀስ። ኣብ ከባቢ ዶባት ኢትዮጵያን ጅቡትን ካብ ናብን ዝንቀሳቐሱ ተራ ነጋዶ ኣብ ወርሒ ካብ $1,000 ንላዕሊ ዝግመት ንግዳዊ ልውውጥ ከየካይዱ ዝእገድ ኣዋጅ ኣብ ግብሪ ክውዕል ምዃኑ ተሓቢሩ። ዘሪፖርተር ንሚኒስትሪ ንግዲ ኢትዮጵያ ብምጥቃስ ኣብ ዘቕረቦ ጸብጻብ ኣብ ግብሪ ክውዕል ተዳልዩ ብዘሎ ኣዋጅ መሰረት ኣብ ዶባት ኢትዮጵያን ጅቡትን ዝንቀሳቐሱ ነጋዶ ኣብ ውሽጢ ሓደ ወርሒ ከካይድዎ ዝኽእሉ ንግዳዊ ልውውጥ ኣብ $1,000 ወይ ድማ ብሸርፊ ናይ ክልትየን ሃገራት ማዕሪው ኣብ ዝኾነ መጠን ገንዘብ ክድረት እዩ። ኣብ ዶባት ክልትየን ጎረባብቲ ሃገራት ካብ ናብን ዝንቀሳቐሱ ነጋዶ ኣብ ወርሒ ሓንሳእ እንተበዚሑ ድማ 2 ግዜ እናተመላለሱ ነቲ ኣብ $1,000 ዝተደረተ ንግዳዊ ልውውጥ ከካይዱ ከም ዝኽእል እዩ እቲ ተዳልዩ ዘሎ ኣዋጅ ዘነጽር። ነጋዶ ክልትየን ሃገራት ካብ ናብን ኣብ ዝመላለስሉ ድማ ማዕረቲ ሒዞሞ ዝወፁ ነገራት ዝግመት ሒዞም ከም ዝተመልሱ ንምርጋጽ ብከፍሊ ጉምሩክ ተመዝጊቦም ክሓልፉ ክግደድ እዮም። ክልትየን ሃገራት ኣብ ዶብ ዝርከቡ ነጋዶ ዝንቀሳቐስሉ መስመራት 8 ወይ 9 ክኸውንን ወሲነን። ኢትዮጵያን ጅቡትን ኣብ 2015 እውን ዶብ ሰገር ተመሳሳሊ ናይ ንግዲ ፕሮቶኮል ከቲመን ምንባረን ይዝከር። ኣባላት ናይቲ ኣብ ሶማል ዝንቀሳቐስ ኣካል ጉጅለ ዳዕሽ ምዃኖም ዝተገልጹ 4 ኢትዮጵያውያንን 2 ሱዳናውያንን ንሓይልታት ጸጥታ ኢዶም ከም ዝሃቡ መርበብ ዜና ጋረወ ሓቢሩ። እቶም ኣባላት ዳዕሽ ኣብ ርእሲ ምምሕዳር ፑንትላንድ ዞባ ባሪ ናብ ዝርከቡ ሓይልታት ጸጥታ ኢዶም ከም ዝሃቡ ዘረጋገጹ ሰበስልጣን ሶማል እቲ ሽበራዊ ምዃኑ ዝተቐስዎ ጉጅለ ወጻእተኛታት ይዕስከር ምህላው ወቒሶም። እቶም ዝሓለፈ ሰሙን ኢዶም ዝሃቡ ዜጋታት ኢትዮጵያን ሱዳንን ዝኾኑ ኣባላት ዳዕሽ ብሰንኪ ስእነት ስራሕ ተታሊሎም ምስቲ ጉጅለ ከም ዝተጸንበሩ ምግላጾም እቲ መርበብ ዜና ኣመልኪቱ። ኣዛዚ ፖሊስ ዞባ ባሪ ሜጀር ጀነራል ዓብደልቃድር ድሪሪ ኣብ ዝሃቦ መግለጺ ኣብቲ ዞባ ዝርከቡ ሽቕለት ኣልቦ ዝኾኑ መንእስያት ምእንቲ ገንዘብ ክብሉ ምስ ሽበራውያን ጉጅለታት ብምትሕባር ገበናት ካብ ምፍጻም ክቕጠቡ ተላብዩ። ሓይልታት ጸጥታ ሶማል ኣብ ልዕሊ ኣልሸባብን ጉጅለ ዳዕሽን ብዘካይድዎ ዘለዉ ስርሒታት ሓያሎ ከባቢታት ክቆጻጸሩ እንከለዉ ኣባላተን ጉጅለታት ናብ ዓድታት እናተበታተኑ ምስ ህዝቢ ይሕወሱ ምህላዎም እዩ ዝግለጽ። ከብራት ሰማዕቲ ዜና ተዛዚሙሎ ሬድዮ ኤረና ናጻ ድምፂ ኤርትራውያን